ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ንሰዓት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ቀንዲ ነጥብታቱ ከቐድም። መምህራንን ተምሃሮን ቤት ትምህርቲ ዋርሳይ ይከኣሎ ጉዳይ በቲ ፈተና ኣቓልቦ ክወሃቦ ሓቲቶም። ማእከል ትምህርትን ዳህሳስን ንተምሃሮ ስልጠና ሂቡ። ኣብ ከርከበት ኣብ ምውጋድ ጎዳእቲ ልምድታት ዘተኮረ ኣስተምህሮ ተዋሂቡ። ሩስያን ቱርክን ጸጥታ ኣውራጃ ኢድሊብ ንምውሓስ ስጉምቲ ክወስዳ ምዃነን ሓቢረን። ኣብያተ ጽሕፈት ፈደራላዊ መንግስቲ ኣሜሪካ ዳግማይ ካብ ምዕጻው ኣብ ዘድሕን ስምምዕ ተበጺሑ። ጸሓፊ ጉዳያት ወጻኢ ኣሜሪካ ኣብ ሃገራት ማእከላይ ኤውሮጳ ዑደት የካይድ ኣሎ። ቤተ ፈተነ ብክልሰ ሓሳብ ንዝተመሃርካዮ ብግብሪ ክድርዖ ሓጋዚ ስለ ዝኾነ፣ ኣብ ምስራጽ ፍልጠት ዓቢ ኣስተዋጽኦ እዩ ዘለዎ። ካብዚ ብምብጋስ፣ መምህራንን ተምሃሮን ቤት ትምህርቲ ዋርሳይ ይከኣሎ ንመስርሕ ምምሃርን ምስትምሃርን ዘደንፍዕ ጉዳይ ኣብያተ ፈተነ ዕቱብ ቆላሕታ ክወሃቦ ሓቲቶም። ወኪል ኤሪና ሙሴ ኪዳነ ንዘዳለዎ ጸብጻብ ሙሴ ቦኽረጼን ከቕርቦ እዩ። ኣብ ሳዋ ተደኲና እትርከብ፣ ኣብ መላእ ሃገር ኣብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ናይ 11 ክፍሊ ትምህርቶም ንዝዛዘሙ ተቐቢላ ንኮለጅ እተዳሉ ቤት ትምህርቲ ዋርሳይ ይከኣሎ፣ ነቲ ብክልሰ ሓሳብ እትህቦ ትምህርቲ ብግብራዊ ፍልጠት ንምስራጹ፣ ጉዳይ ምውዳድ ብቑዕ ኣብያተ ፈተነን ኣቕርቦት እኹል ቀመማትን መሳርሕን ልዑል ኣቓልቦ ክትህቦ መምሃራንን ተምሃሮን ሓቲቶም። ንሳቶም ኣብቲ ኣብ ዝሓለፈ መዓልታት ዘቕረቦ ናይ ክልተ መዓልታት ትምህርታዊ ምርኢት፣ እቲ መደብ ብልዑል ተበግሶ መምሃራንን ክለብ ስነ ፍልጠትን፣ ከምኡ'ውን ምትሕብባር ኣባላት ምሕደራ ቤት ትምህርትን መሻርኽትን ከም እተኻየደ ብምግላጽ፣ ኣብ መጻኢ ብዝለዓለ መልክዑ ንኽካየድ እቲ ዘድሊ ቀረብ ብእዋኑ ክዳሎ ኣዘኻኺሮም። ብቲዮሪ ገለ ክምህሩ ከለዉ ሲ፣ እቶም ተምሃሮ ክንድቲ ናይ ኤክስፐሪመንት ኣይኮነን ዝርድኦም። ሶ ብኸምኡ ሕጂ ኤክስፐሪመንት ገለ ሜቢ ክበዝሕ ኣለዎ ማለት እዩ። ነቲ ተምሃሮ ብቲዮሪ ዝረኣይዎ ብፕራክቲካል ወይ ከዓኒ ብግብራዊ ዝተሰነየ ከዓኒ መታን ንኽከታተልዎ ተባሂሉ ኣብዚ ክረአ ውዒሉ ማለት እዩ። ስለዚ እቲ ዝነበረ ከዓኒ ብምሉኦም እቶም ተምሃሮ ሕጉሳት ነይሮም፣ ዕጉባት ነይሮም። ምኽንያቱ ኩሉ ግዜ ሓደ ነገር ብፕራክቲካል ክትሪኦ ከለኻ እቲ ዝዓበየ ነገር ስለ ዝኾነ። ሓላፊ ኣሃዱ ኣካዳማዊ ጉዳያት መምህር ምሕረተኣብ ገብረስላሰ ኣብ ዝሃቦ ሓበሬታ፣ ኣብ ከባቢኻ ንዘለዉ ብድሆታት ናብ ዕድላት ቀይርካ ምስራሕ ሓደ ካብ መንገድታት ዓወት ምዃኑ ጠቒሱ፣ ንመስርሕ ምምሃርን ምስትምሃርን ዘደንፍዕ ቤተ ፈተነ ንምትእትታው ንዝሰርሑ መምሃራን ብምምጓስ፣ ቤት ትምህርቲ ምስ ኩሎም መሻርኽታ ተወሃሂዳ መሰረታዊ ጠለባቶም ንምምላእ ከም እትሰርሕ ኣረጋጊጹ። ሱፐርቫይዘር ናይታ ቤት ትምህርቲ መምህር ክፍለ ነጋሽ ብወገኑ፣ ምውሃድ ክልሰ ሓሳባውን ግብራውን ትምህርቲ ኣብ ምስራጽ ብቑዕ ፍልጠት ዘለዎ ተራ ብቐሊል ዝግመት ከም ዘይኮነ ብምሕባር፣ መምሃራን፣ ተምሃሮን መሻርኽቲ ኣካላትን ንዘርኣይዎ ሓያል ኣበርክቶን ተወፋይነትን ዓቂቦም ንዝበለጸ ውጽኢት ዓጸፋ ክሰርሑ ተላብዩ። ተምሃሮን መምሃራንን ብወገኖም ብግብሪ ዘይተሰነየ ትምህርቲ ንናይ ፈጠራ፣ ምምርማር፣ መሃዝነትን ተበላሓትነትን ዓቕሚ ተምሃሮ ከምቲ ዝድለ ክሃንጽን ከማዕብልን ስለ ዘይክእል፣ ግብራውን ክልሰ ሓሳባውን ትምህርቲ ተሳንዩ ዝኸደሉ ባይታ ክፍጠር ተማሕጺኖም። ብሚኒስትሪ ትምህርቲ ዝእለ ኣብ ከተማ ኣስመራ ቀጽሪ ኤክስፖ ዝርከብ ማእከል ትምህርትን ዳህሳስን ን60 ተምሃሮ ማእከላይን ካልኣይን ደረጃ ኣብ ምግጥጣም ሮቦታትን ምድላው ፕሮግራምን ዘተኮረ ናይ ክልተ ሰሙን ስልጠና ሂቡ። ዕላማ እቲ ማእከል ተምሃሮ ዘመናዊ መሳርሒታት ተጠቒሞም ናይ ምምሃርን ምምርማርን ባህሊ ንኽሰርጾምን ንኣሽቱ ሓበራዊ ፕሮጀክትታት ንኽሰርሑ ንምትብብዖምን ምዃኑ ካብ ኣባላት እቲ ማእከል መምህር ሰልጠነ ባህታ ብ8 ለካቲት ኣብ ዝተኻየደ ስነ ስርዓት ምምራቕ ሓቢሩ። እቲ ማእከል ቅድሚ ሕጂ ኣብ እዋን ፈስቲቫል ጥራይ ኣገልግሎት ክህብ ከም ዝጸንሐ ጠቒሱ ድማ፣ ካብ 2017 2018 ጀሚሩ ግና ብጨንፈር ሚኒስትሪ ትምህርቲ ዞባ ማእከል ንዝተለለዩ ተምሃሮ ኣብ ናይ ሰሚስተር ዕረፍትን ክራማትን ስሩዕ ኣገልግሎት ይህብ ከም ዘሎ ገሊጹ። ሰልጠንቲ ብወገኖም ዝቐሰምዎ ስልጠና ንዝነበሮም ድሩት ኣፍልጦ ዘዕቢ ኮይኑ ከም ዝረኸብዎ ብምሕባር፣ ኣብ ቀጻሊ ብዝሰፍሐ ዝካየደሉ መንገዲ ክናደ ተላብዮም። ኣብ ዞባ ጋሽ ባርካ ንኡስ ዞባ ከርከበት ማሕበራዊ፣ ኣካላውን ኣእምሮኣውን ሃስያ ጎዳእቲ ልምድታት ኣብ ሕብረተሰብ ንምውጋድ ንቕሓት ህዝቢ ኣብ ምብራኽ ዘተኮረ ኣስተምህሮ ተዋሂቡ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ጎስጓስን ሓበሬታን ኣቶ ስልጣን ሓጎስ ኣብ ዝሃቦ መብርሂ፣ ከም መርዓ ትሕቲ ዕድመ፣ ምትኮሳን ክሽቦን ዝኣመሰለ ክሳብ ናይ ስንክልናን ሞትን ዘብጽሕ ሃሳዪ ልምድታት ስለ ዘሎ፣ ሕብረተሰብ ንቕሓቱ ኣበሪኹ ንምውጋዱ ኣብ ዝካየድ ዘሎ ጻዕሪ እጃሙ ከበርክት ኣዘኻኺሩ። ክወሃብ ዝጸንሐ ኣስተምህሮታት ዘተባብዕ ገስጋስ እኳ እንተረኣየ፣ ዛጊት ምሉእ ብምሉእ ክውገድ ስለ ዘይከኣለ ግዳ፣ ሕብረተሰብ ነቲ ብገለ ዓድታት ዝተወስደ ተበግሶ ክስዕቦ ተላብዩ። ሓላፊ ማእከል ጥዕና ንኡስ ዞባ ከርከበት ነርስ ተስፋዝጊ ዮሃንስ ብወገኑ፣ ጎኒ ጎኒ እቲ ዝህብዎ ጥዕናዊ ኣገልግሎት ንቕሓት ሕብረተሰብ ኣብ ምውጋድ ጎዳእቲ ልምድታት ንምዕባይ እውን ከም ዝሰርሑ ጠቒሱ፣ እቲ ዕማም ንሰብ ሞያ ጥዕና ጥራይ ዝግደፍ ስለ ዘይኮነ፣ ምምሕዳራትን ካልኦት ኣካላት መንግስትን ብዝሓየለ ክሰርሕሉ ኣዘኻኺሩ። ኣብ ምምሕዳር ከባቢ ገረንፊት ንኡስ ዞባ ላዕላይ ጋሽ ብ8 ለካቲት ኣብ ሰዓታት ድሕሪ ቀትሪ ዝተኸስተ ሓደጋ ባርዕ ሓዊ ንዋታዊ ዕንወት ኣውሪዱ። በቲ ሓደጋ 25 ኣጓዱ ናይ 22 ስድራ ቤታት ምስ ምሉእ ንብረቱ ከም ዝተቓጸለ ዝሓበረ ኣባል መደበር ፖሊስ ኣውጋሮ መንእሰይ ገብሩ የማነ፣ ጠንቂ ናይቲ ባርዕ ከይጠፍአ ዝጸንሐ ቁልዒ ሓዊ ክኸውን ከም ዝኽእል ብምጥቃስ፣ ኣብ ነፍሲ ወከፍ ገዛ ተኸዚኑ ዝጸንሐ ቃንጫን ሳዕርን ነቲ ሓደጋ ከም ዘጋደዶ ኣብሪሁ። በቲ ባርዕ ኣብ ህይወት ሰብ ዝወረደ ጉድኣት ከም ዘየለ ዝሓበረ ኣመሓዳሪ ናይቲ ምምሕዳር ከባቢ ኣቶ ሽሻይ ሃይለ ብወገኑ፣ ብሰንኪ እቲ ባርዕ ዛጊት መጠኑ ብልክዕ ዘይተፈልጠ ተኸዚኑ ዝጸንሐ ኣካልን ካልእ ንብረትን ከም ዝተቓጸለ ብምግላጽ፣ ግዳያት ናይቲ ባርዕ ዝኾና ስድራ ቤታት ብዘይ መጽለሊ ተሪፈን ብምህላወን፣ ህዝብን ምምሕዳርን ንምርድአን ቅልጡፍ ስጉምቲ ክወስዱ ኣተሓሳሲቦም። በቲ ሓደጋ ባርዕ ንብረቶም ዝሰኣኑ ግዳያት ብግዲኦም፣ ነበርቲ ናይቲ ከባቢ ነቲ ባርዕ ንምቁጽጻር ንዝወሰድዎ ተበግሶ ብምምስጋን፣ ምሉእ ትሕዝቶኦም ስለ ዝተሃሞኸ ዝምልከቶም ኣካላት መንግስትን ህዝብን ክሕገዝዎም ኣዘኻኺሮም። ዝስዕብ ዜናታት ወጻኢ ክቡራት ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ እዕድም። ሩስያን ቱርክን ጸጥታ ሶርያዊት ኣውራጃ ኢድሊብ ንምውሓስ ኣድላዪ ዝበልኦ ስጉምቲ ክወስዳ ምዃነን ሓቢረን። ሚኒስተራት ምክልኻል ክልቲኤን ሃገራት ብ11 ለካቲት ኣብ ከተማ ኣንካራ ኣብ ዘካየድዎ ርክብ እዩ እቲ ስምምዕ ከም ዝተበጽሐ ዝግለጽ ዘሎ። እቲ ስጉምቲ እንታይ ምዃኑ ዛጊት እኳ እንተዘይሓበራ፣ ተንተንቲ ግና ወተሃደራዊ ስጉምቲ ክኸውን ከም ዝኽእል ይእምቱ ኣለዉ። ንኣውራጃ ኢድሊብ ካብ ሽበራውያን ነጻ ንምውጻእ ክካየድ ዝጸንሐ ወተሃደራዊ ስርሒታት ዝጥቀስ ውጽኢት ከም ዘይተረኽቦ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ መራሕቲ ሩስያ፣ ቱርክን ኢራንን ንጉዳይ ሶርያ ብዝምልከት ዝመጽእ 14 ለካቲት ኣብ ወደባዊት ከተማ ሶቺ ናይ ሩስያ ክራኸቡ መደብ ኣሎ። ሰለስቲኦም መራሕቲ ኣቐዲሞም በቲ ጉዳይ ሓያሎ ርክባት ከም ዘካየዱን ጸጥታ ሶርያ ንምውሓስ ከፊላዊ ተራ ከም ዝተጻወቱን እዩ ዝግለጽ። ኣባላት ባይቶ ሪፓብሊካንን ዴሞክራትን ኣብያተ ጽሕፈት ፈደራላዊ መንግስቲ ኣሜሪካ ዳግማይ ካብ ምዕጻው ኣብ ዘድሕን ግዝያዊ ስምምዕ ከም ዝበጽሑ ይግለጽ ኣሎ። ዛጊት ዝርዝራት ናይቲ ዝተበጽሐ ስምምዕ እኳ እንተዘይተገልጸ፣ ፕረዚደንት ዶናልድ ትራምፕ ንመስርሕ እቲ ንሃገሩን ሜክሲኮን ዝፈሊ መንደቕ ዝሓተቶ ገንዘብ ንምጽዳቕ ክኸውን ከም ዝኽእል ግን ተኣሚቱ ኣሎ። ወከልቲ ክልቲኦም ሰልፍታት ኣብ ዘካየድዎ ርክብ፣ ኣብቲ ዝቐረበ ባጀት ከም ዘይተረዳድኡ ክግለጽ ጸኒሑ። ነቲ መንደቕ ንምህናጽ 5.7 ቢልዮን ዶላር ጠሊቡ ዘሎ ፕረዚደንት ትራምፕ፣ ነተን ኣቐዲመን ን35 መዓልታት ብኸፊል ዝተዓጽዋ ኣብያተ ጽሕፈት ፈደራላዊ መንግስቲ ንሰለስተ ሳምንታት ክኽፈታ ዝሓለፈ ወርሒ ጥሪ ከም ዝወሰነ ጸብጻባት ይሕብሩ። ይኹን እምበር፣ ፕረዚደንት ትራምፕ ዝሓተቶ ባጀት ክሳብ 15 ለካቲት ምስ ዘይጸድቕ፣ ነተን ኣብያተ ጽሕፈት ዳግማይ ክዓጽወን ከም ዝኽእል እዩ ከጠንቅቕ ጸኒሑ። በቲ ኣቐዲሙ ዝተወስደ ከፊላዊ ናይ ምዕጻው ስጉምቲ፣ ልዕሊ 11 ቢልዮን ዶላር ክሳራ ከም ዝወረደ ጸብጻባት ይጠቕሱ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፖዮ ኣብ ሰለስተ ሃገራት ማእከላይ ኤውሮጳ ዑደት ንምክያድ ትማሊ 11 ለካቲት ሃንጋሪ ኣትዩ። ሚስተር ፖምፖዮ ምስ ሰብመዚ እታ ሃገር ተራኺቡ ኣብ ምድንፋዕ ክልተኣዊ ዝምድናታት ብሓፈሻ፣ ምውሓስ ጸጥታ ድማ ብፍላይ ከም ዝተዘራረበ ተገሊጹ። ዑደት ሚስተር ፖምፖዮ፣ ኣሜሪካ ኣብቲ ከባቢ ጽልዋ ሩስያን ቻይናን ስግኣት ከም ዝፈጠረላ ኣብ ዝግለጸሉ ዘሎ እዋን እዩ ዝካየድ ዘሎ። ዑደቱ ናብ ስሎቫኪያን ፖላንድን ዝቕጽል ሚስተር ፖምፖዮ፣ ምስ ሰበ ስልጣን እታ ሃገር ክልተኣዊ ስምምዕ ክኽትም ትጽቢት ይግበር። ኣሜሪካ ኣብ ማእከላይ ኤውሮጳ ከምቲ ዝድለ ምንቅስቓስ ብዘይምግባራ፣ ኣብቲ ከባቢ ርኡይ ዕብለላ ሩስያን ቻይናን ከም ዝተራእያ ትግለጽ ዘላ። ኣብ ህንዲ ብዘይሕጋዊ ኣገባብ ዝፈረየ ኣልኮላዊ መስተ ብምስታዮም ልዕሊ 100 ሰባት ከም ዝሞቱ ተቓሊሑ። በቲ ኣብ ክፍለተ ሃገር ኡታር ፕራዴሽን ሃሪድዋራን ዘጋጠመ ክስተት ሓያሎ ኣብ ሕክምና ተዓቒቦም ብምህላዎም ቁጽሪ ሞታት ክዛይድ ከም ዝኽእል ፖሊስ እታ ሃገር ኣሚቱ ኣሎ። እቲ ተርእዮ ኣብ ውሽጢ 8 ዓመታት ኣብታ ሃገር ካብ ዘጋጠሙ ተመሳሰልቲ ፍጻሜታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ 2011 ኣብታ ሃገር ብዘይሕጋዊ ኣገባብ ዝፈረየ ኣልኮላዊ መስተ ሰትዮም ልዕሊ 170 ሰባት ከም ዝሞቱ ጸብጻባት ይሕብሩ። ፖሊስ ህንዲ ምስዚ ሓድሽ ፍጻመ ብዝተሓሓዝ ሓያሎ ጥርጡራት ኣብ ትሕቲ ቀይዲ ኣእትዩ ኣሎ። ኣሜሪካ ኣብ ባሕሪ ደቡብ ቻይና ተኹታኺ ወተሃደራዊ ንጥፈታት ተካይድ ኣላ ክትብል ቻይና ብ11 ለካቲት ወቒሳ። ቻይና ነዚ ወቐሳ እዚ ዘቕረበት ሓይሊ ባሕሪ ኣሜሪካ ክልተ ዓበይቲ መራኽብ ውግእ ናብ ከባቢ ማያዊ ግዝኣታ ከም ዘዋፈረ ብምሕባር እያ። እቲ ወተሃደራዊ ምንቅስቓስ ንልኡላውነት ሃገሩ ብኣሉታ ዝጸሉ ምዃኑ ዝሓበረ ሚኒስትር ጉዳያት ወጻኢ ቻይና፣ ኣሜሪካ ብዘይ ቅድመ ኩነት ክትስሕበን ጸዊዑ ኣሎ። ይኹን እምበር ሓይሊ ባሕሪ ኣሜሪካ ነቲ ጉዳይ ብዝምልከት ዛጊት ዝሃቦ መግለጺ የለን። ኣቐዲማ ኣብቲ ማያዊ ኣካል መራኽብ ክትልእኽ ዝጸንሐት ኣሜሪካ፣ ኣብቲ ከባቢ ዳህሳሳዊ ንጥፈታት ከተካይድ መሰል ከም ዘለዋ እያ እትምጉት። ነቲ ምንቅስቓስ ብዕቱብ ትከታተሎ ዘላ ቻይና፣ ዝሓለፈ ሰሙን 100 መራኽብን ጀላቡን ናብቲ ማያዊ ኣካል ከም ዘዋፈረት ይዝከር። ቻይና ዝሰፍሐ ክፋል ባሕሪ ደቡብ ቻይና እጀታኣ ምዃና እያ እትገልጽ። መንግስቲ ሃንጋሪ መጠን ወሊድ ክብ ንምባል ንዜጋታት ሓገዝ ክገብር ምዃኑ ገሊጹ። እቲ መንግስቲ ነዚ ስጉምቲ እዚ ክወስድ ምዃኑ ዝሕብር ዘሎ፣ ብዝሒ ህዝቢ እታ ሃገር ዓመታዊ ብገምጋም ብ32 ሽሕ ይጎድል ከም ዘሎ ስታትስቲካዊ ጸብጻባት ድሕሪ ምጥቃሶም እዩ። በቲ ጸብጻብ ዝተሻቐለ መንግስቲ እታ ሃገር ኣርባዕተን ልዕሊኡን ቆልዑ ንዝወልዳ ስድራ ቤታት ካብ ግብሪ ነጻ ክኾና ተመባጺዑ ኣሎ። ብዘይካዚ ንሓደስቲ መጻምድቲ ወለዲ ዘይብሉ 36 ሽሕ ዶላር ልቓሕ ክወሃብ፣ ሰለስተ ቆልዑ ድሕሪ ምውላዶም ድማ እቲ ልቓሕ ክስረዘሎም ምዃኑ ገሊጹ። መንግስቲ ሃንጋሪ ወሊድ ንምትብባዕ ኣብ መንበሪ ኣባይትን ምዕዳግ መካይንን እውን ድጎማ ክገብር፣ ስርዓተ ጥዕና ንምምዕባል ድማ 2.5 ቢልዮን ዶላር ክስልዕ ምዃኑ ሓቢሩ ኣሎ። ዋሕዲ መጠን ወሊድ ዘጋጠመን ሓያሎ ሃገራት ኤውሮጳ ኣብ ምምላእ ዓያዪ ጉልበት ንስደተኛታት ከም መተካእታ ክጥቀማሎም ምጽንሐን ዝገልጽ መንግስቲ ሃንጋሪ፣ ሃገሩ ነቲ ሜላ ብምቅዋም መጠን ወሊድ ንምዕባይ ክትሰርሕ ምዃና እዩ ዝሕብር። ናይ መወዳእታ ዜና። ኣብ ሄይቲ ብልሽውና ንምግታእ ዕቱብ ስጉምቲ ክውሰድ ዝጽውዕ ሰላማዊ ሰልፊ ኣብ ህዝባዊ ናዕቢ ብምምርሑ ሰብኣዊ ክሳራ ወሪዱ። ብ10 ለካቲት ኣብ ርእሰ ከተማ ፖርት ኦ ፕሪንስ ኣብ መንጎ ሰልፈኛታትን ኣባላት ጸጥታን ዝተወልዐ ግጭት ብውሕዱ ሽዱሽተ ሰባት ከም እተቐትሉን ዓሰርተታት ከም ዝቖሰሉን ተፈሊጡ። ሰልፈኛታት ብልሽውና ንምዕጋት ስጉምቲ ከም ዘይወስድ ዝወቐስዎ ፕረዚደንት ጆቨነል ሞይስ ካብ ስልጣኑ ክወርድ ይጽውዑ ኣለዉ። ኣብ 2017 ኣብ ስልጣን ዝመጸ ፕረዚደንት ጆቨነል ነቲ ተቓውሞ ንምህዳእ ምስ ወደብቲ ናይቲ ሰልፊ ዘተ ከካይድ ምዃኑ ብምሕባር ንጥፈታቶም ደው ከብሉ ጸዊዑ። ካብ ሃገራት ካሪብያን ዝደኸየት ምዃና እትግለጽ ሄይቲ ኣስታት 60 ሚእታዊት ካብ ህዝባ ኣብ ትሕቲ መስመር ድኽነት ከም ዝነብር ጸብጻባት ይጠቕሱ። ክቡራት ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለ ምክትታልኩም ኣመስግን። ምስ ተረፉ መደባት ኤሪ ቲቪ ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት እንሆ። ንጥፈታት ከተማ ባረንቱ ብሓፈሻ፣ ኩዕሶ እግሪ ድማ ብፍላይ ንምብርባር ብፌደሬሽን ኩዕሶ እግሪ ንዞባ ባረንቱ ተወዲቡ ንክልተ ኣዋርሕ ክካየድ ዝቐነየ ቀዳማይ ዙርያ ግጥማት ኩዕሶ እግሪ ናይታ ከተማ ብ10 ለካቲት ብውዕውዕ መንፈስ ተዛዚሙ። ዕላማ ናይቲ ንጋንታታት ስሉማ፣ ሰላምን ተስፋን ናይ ምምሕዳር ከባቢታት ቢያራ፣ ሰላምን ፍትሕን ከምኡውን ጋንታታት ጥዕና፣ ፖሊስን ምምሕዳር ዞባን ኣካቲቱ ዝተኻየደ ናይ ቀዳማይ ዙርያ ጸወታታት ስፖርታዊ መንፈስ መንእሰያት ብምብርባር ኣብ መዳይ ኩዕሶ እግሪ እወታዊ ጽልዋ ንምፍጣርን ኣብታ ከተማ ዘለዋ ጋንታታት ኩዕሶ እግሪ ብቕዓተን ንምፍታሽን ከም ዝኾነ ዝሓበሩ ኣካየድቲ ናይ ካልኣይ ዙርያ ጸወታታት 23 ለካቲት 2019 ክጅምር ምዃኑ ሓቢሮም። ኣብ መዛዘሚ ናይቲ መድረኽ ካብ ዝተኻየዱ ግጥማት ጋንታታት ጥዕናን ተስፋን ከምኡውን ጋንታታት ምምሕዳር ከባቢ ሰላምን ምምሕዳር ዞባን ስሉማን ኢራብን ናይ ፖሊስ ውድድር ክስራዓለን እንከሎ፣ ምምሕዳር ዞባ ካብ ተሳታፍነት ብምብኳራ ብፎርፌት ክትሰዓር እንከላ፣ ጥዕናን ተስፋን ኣብ ዘካየደኦ ግጥም ተስፋ 1-0 ተዓዊታ። ጋንታታት ሰሉማን ኢራብ ናይ ፖሊስን ኣብ ዘካየደኦ ግጥም ሰሉማ ንመጋጥምታ 4-0 ስዒራታ። ከካብ ምድበን ዝተዓወታ ጋንታታት ሰላምን ስሉማን ከምኡውን ኢራብን ተስፋን ኣብ ዘካየደኦ ዛዛሚ ግጥማት ድማ ጋንታ ሰላም ንጋንታ ሰሉማ 3-1 ክትስዕራ እንከላ፣ ጋንታ ተስፋ ንጋንታ ኢራብ 4-1 ብዝኾነ ውፅኢት ኣፋንያታ። በዚ መሰረት ኣብቲ ንክልተ ኣዋርሒ ዝቐጸለ ጸወታታት ጋንታ ሰላም ብ10 ነጥብን ሸውዓተ ጸብለልታ ሸቶን ቀዳመይቲ፣ ጋንታ ስሉማ ካልኣይቲ፣ ጋንታ ተስፋ ሳልሰይቲ ብምዃን ናይ ቀዳማይ ዙርያ ጸወተአን ዛዚመን። ሜሮን ኣሮዲ ካብ ጋንታ ሰላም ከምኡውን ዓብዱ ጣህር ካብ ጋንታ ጥዕና ነፍሲ ወከፎም ኣርባዕተ ሸቶታት ብምምዝጋብ ብሉጻት ኣመዝገብቲ ሸቶ ናይዚ መድረኽ ኮይኖም ኣለዉ። ታው ዜና ስፖርት ኣብ ዝተፈጺሙሎም።